ሰላም ጥዕና ይሃበልና ዝኸበርኩምን ዝኸበርክንን ተኸታተልትና። ንዓመተ 2023 ተሰናቢትና ናብ ዓመተ 2024 ንኽንሰግር ሒደት መዓልታት ተሪፈናና ይርከባ። በዚ ምኽንያት ድማ ኣብዚ ናይ ሎሚ 19 ታሕሳስ ሰሙናዊ ናይ ስፖርት መደብና ኣብ ቀዳማይ መፋርቕ ናይዚ ዓመት እዚ ንዝተራእዩ ዓበይቲ ምስ ኤርትራ ዝተኣሳሰሩ ስፖርታዊ ፍጻሜታት ክንድህስስ ኢና። ኣብ ካልኣይ መፋርቕ ናይዚ ዓመት እዚ ንዝተኸስቱ ፍጻሜታት ዝምልከት መደብ ኣብ ዝመጽእ ሰሙን ከነስዕበልኩም ምዃንና እናሓበርና፣ ከም ወትሩ ንኽትከታተሉና ብኽብሪ ንዕድመኩም። ወርሒ ጥሪ። ተቐዳዳማይ ክለብ ኤሪቴል ወዲ 22 ዓመት ሃገር ዓንደማርያም ኣብ ሩማንያ ማእከላ ምስ ዝኾነት ኢጣልያዊት ኮንቲኔንታል ክለብ ሶፈር ሳቪኒ ዱዌ ኦምዝ ንምቅድዳም ኣብ ባሕቲ ጥሪ ናይ ሓደ ዓመት ውዕል ክኣቱ ከሎ፣ ተቐዳዳማይ ክለብ ኣስቤኮ ወዲ 20 ዓመት ሚልክያስ ቅዱስ ብወገኑ ኣብ ኢጣልያ ምስ ዝመደበራ ደቡብ ኣፍሪቃዊት ክለብ ኪው 36.5 ንሓደ ዓመት ንኽቀዳደም ክታሙ ብ13 ጥሪ 2023 ኣንቢሩ። ካብ 2013 ዓመተ ምህረት ኣትሒዙ ምስ ዝተፈላለያ ናይ ወርልድ ቱርን ኮንቲነንታል ቲምን ክቀዳደም ዝጸንሐ ወዲ 32 ዓመት ናትናኤል ብርሃነ ብወገኑ ክሳብ መወዳእታ 2024 ዓመተ ምህረት ምስ ኮንቲነንታል ክለብ ቤይኮዝ በለዴሲ ዝጸንሖ ናይ ክልተ ዓመታት ኮንትራት ብምእታው ናብ ማእከል ናይታ ጋንታ ሃገረ ቱርክ ኣምሪሑ። ወዲ 19 ዓመት ተቐዳዳማይ ኣኽሊሉ ኣረፋይነ ድማ ማልያ ኮንቲነንታል ክለብ ሰርከስ ሮዝ ቴክኖርድ ለቢሱ ንክልተ ዓመታት ንኽቀዳደም ብ23 ጥሪ 2023 ተሰማሚዑ። ክለብ ሰርከስ ሮዝ ቴክኖርድ መጋቢት ናይታ ንቢንያም ግርማይ ሓቒፋ ዘላ ቤልጂማዊት ወርልድ ቱር ቲም ኢንተርማርሼ ሰርከስ ዋንታ እያ። ጓል 21 ዓመት ኦሎምፒካዊት ራሄል ዳንኤል ብዓርቢ 6 ጥሪ 6 ኪሎ ሜተር ርሕቀት ኣብ ዝነበሮ መበል 66 ውድድር ጉያ መሮር ሳን ጆርጆ ሱል ሌግናኖ ኢጣልያ ብሰንበት 8 ጥሪ 2023 7.6 ኪሎ ሜተር ኣብ ዝሸፈነ መበል 79 ውድድር ጉያ መሮር ኤልጎይባር ጅዋዝ ሞርግሬዛ ስጳኛ ብሰንበት 22 ጥሪ 8 ኪሎ ሜተር ኣብ ዝዓመመ ቅድድም ጉያ መሮር ክሮስ ካፕ ደሃናት ንመወዳድርታ ራሕሪሓ ቀዳመይቲ ብምውጻእ ኣብ ውሽጢ ክልተ ቅነ ብሓፈሻ ሰለስተ ታሪኻዊ ዓወታት ብምምዝጋብ ሃትሪክ ቅያታት ሰሪሓ። ብ14 ጥሪ ኣብ ከተማ መንደፈራ ኣብ ዝተሰላሰለ መበል 24 ሃገራዊ ውድድር ሻምፒዮን ጉያ መሮር ኤርትራ ኣትሌት ሞጎስ ሹማይ ካብ ደቂ ተባዕትዮ ሻምፒዮን ክኸውን እንከሎ፣ ኦሎምፒካዊ ኣትሌት ኣብራር ዑስማንን ኣትሌት ሃብቶም ሳሙኤልን ድማ ካልኣይን ሳልሳይን ብምውጻእ ተሸለምቲ ብሩርን ነሓስን መዳልያ ኮይኖም። ደቂ ኣንስትዮ ብወገነን ኣብ ዘካየድኦ ቅድድም ኦሎምፒካዊት ኣትሌት ራሄል ዳንኤል ንኻልኣይ ዓመት ኣከታቲላ ዘውዲ ሻምፒዮን ክትደፍእ ከላ፣ ኦሎምፒካዊት ኣትሌት ዶልሺ ተስፉ ድማ ተሸላሚት ብሩር ሜዳልያ ኮይና። ኣብ ወርሒ ጥቅምቲ 2022 ኣብ ከተማ ኣምስተርዳም ኔዘርላንድስ ኣብ ዘካየደቶ ቅድድም ሓይሊ ዝህብ ባእታ ወሲዳ ከም ዝነበረት ድሒሩ ተረጋጊጹ። ኣብዚ እዋን ንሰለስተ ዓመታት ተኣጊዳ እትርከብ ኣትሌት ናጽነት ኣማኑኤል ከኣ ሳልሳይ ተርታ ብምስራዓ ዕውትቲ ነሓስ መዳልያ ኮይነን። ንተቐዳደምቲ ሄኖክ ሙሉብርሃን፣ ሜሮን ተሾመ፣ ኣኽሊሉ ኣረፋይነ፣ ዳዊት የማነ፣ ኤፍሬም ገብረህይወትን ሚኪኤል ሃብቶምን ዝሓዘለት ብገዲም ኣሰልጣኒ ሳምሶም ሰሎሞን እትዕለም ሃገራዊት ጋንታ ቅድድም ብሽክለታ ኤርትራ ካብ 23 ክሳብ 29 ጥሪ ኣብ ጋቦን ኣብ ዝተኻየደ ዙር ላ ትሮፒካል ኣሚሳ ቦንጎ ኣብ ዝተኻፈለትሉ ሳልሳይ ደረጃ ሒዛ። ኣብ ፈረንሳዊ ጆፍሪ ሱፕ ዕዉት ብጫ ማልያ ዝኾነሉ ዙር ንቱርካዊት ጋንትኡ ቤኮዝ ቤለዲሲ ወኪሉ ዝቐረበ ናትናኤል ብርሃነ ብድምር ግዜ መበል ራብዓይ ደረጃ ብምሓዝ ንቑሩብ ካብ ፖድየም ክተርፍ ከሎ፣ ዳዊት የማነ ድማ ሓሙሻይ ተርታ ተሰሪዑ። ኣብ ሻቡዓይን መዛዘምን መድረኽ ህርኩት ተቐዳዳማይ ተባሂሉ ዝተሸለመ ሜሮን ተሾመ ብወገኑ ኣብ ራብዓይ መድረኽ ካልኣይ ኮይኑ ሕንጻጽ ክረግጽ ከሎ፣ ሄኖክ ሙሉብርሃን ድማ ኣብ ሓሙሻይ መድረኽ ሳልሳይ፣ ኣብ ሻቡዓይ መድረኽ ካልኣይ ተርታ ተሰሪዑ። ብጀካዚ ሄኖክ ጻዕዳ ማልያ ብሉጽ ውልዶ መንእሰይ ብምውሳድ ኣብ ዝተገብረ ውድድር ሳልሳይ ደረጃ ክሕዝ ከሎ፣ ኣኽሊሉ ኣረፋይነ ድማ ኣብ ማልያ ንጉስ ዓቐብ ብተመሳሳሊ ሳልሳይ ወጺኡ። ወዲ 23 ዓመት ተቐዳዳማይ ቢንያም ግርማይ ብ26 ጥሪ 2023 ኣብ ስጳኛ ኣብ ዝተሳለጠ መበል 16 ውድድር ክላሲክ ትሮፊዮ ሴሳሊን ኣልሱድያ ሳልሳይ ደረጃ ብምሓዝ ዘኹርዕ ውጽኢት ኣመዝጊቡ። ቢንያም ብተወሳኺ ብ29 ጥሪ ኣብ ተመሳሳሊ ሃገር ኣብ ዝተገብረ መበል 20 ቅድድም ክላሲክ ትሮፊዮ ፓልማ ካልኣይ ተርታ ብምስርዑ ኣብ ውሽጢ ሰለስተ መዓልታት ክልተ ግዜ ኣብ ፖድየም ሓኺሩ። ተቐዳዳማይ ማሌዥያዊት ኮንቲነንታል ክለብ ተረንጋኑ ፖሊጎን ወዲ 30 ዓመት መትከል ኢዮብ ብወገኑ ካብ 27 ክሳብ 31 ጥሪ ኣብ ሕቡራት ኢማራት ዓረብ ኣብ ዝተቓንዐ ዙር ሻርጃ ኣብ ዝተሳተፈሉ ኣብ ሳልሳይ መድረኽ ሳልሳይ ኮይኑ ብምእታው ድሙቕ ዓወት ጨቢጡ። መትከል ነቲ ሓሙሽተ መድረኻት ዝሸፈነ ዙር ብድምር ግዜ ሻድሻይ ደረጃ ሒዙ ወዲእዎ። ወዲ 25 ዓመት ኦሎምፒካዊ ኣትሌት ክብሮም ዑቕበ ብ29 ጥሪ 2023 ኢትዮጵያዊ ዓምደ ወርቅ ዋለልኝ ብ1 ደቂቕን 28 ካልኢታትን ቀዳማይ ብምውጻእ ዕዉት ኣብ ዝኾነሉ መበል 28 ውድድር ፍርቂ ሴቪያ ስጳኛ ብ32 ካልኢታት ተበሊጹ ካልኣይ ደረጃ ብምሓዝ ናብ መድረኽ ሽልማት ደይቡ። ወርሒ የካቲት። ቢንያም ግርማይ ካብ ባሕቲ ክሳብ 4 የካቲት ኣብ መበል 74 ውድድር ቮልታ ኣላ ኮሚኒታ ቫለንሲያና ስጳኛ ኣብ ዘካየዶ ቅድድም ኣብ ቀዳማይ መድረኽ ንኹሎም መጻርርቱ ረቲዑ ቀዳማይ ደረጃ ብድሕሪ ምሓዙ ብጫ ማልያ ውህሉል ግዜ፣ ቀጠልያ ማልያ ብሉጽ ሸዃዃይ፣ ከምኡ እውን ጻዕዳ ማልያ ብሉጽ ውልዶ መንእሰይ ክለብስ በቒዑ። ቀጺሉ ዝነበረ መድረኻት ዓቐብ ዝነበሮን ንሓኾርቲ ጥራይ ዝምችእ ብምንባሩን ቢንያም ነዘን ማልያታት ክረክበን ይገደድ ደኣ እምበር ኣብ ሓደ መዓልቲ ሰለስተ ማልያታት ክጥርንፍ ብምብቅዑ ታሪኽ ሰሪሑ። ተቐዳዳማይ ኣሜሪካዊት ወርልድ ቱር ቲም ትሬክ ሳጋፍሬዶ ናትናኤል ተስፋጽዮን ብወገኑ ብሰንበት 12 የካቲት ኣብ ፖርቱጋል ኣብ ዘሳለጦ 190 ኪሎ ሜተር ዝሸፈነ ውድድር ብሽክለታ ፊጌራ ሻምፒዮን ክላሲክ ንኡድ ጸወታ ኣብ ልዕሊ ምንጽብራቑ ሓሙሻይ ደረጃ ብምሓዝ ብሉጽ ውጽኢት ደሊቡ። ብኣሰልጣኒ ሳምሶም ሰሎሞን እትእለ ሃገራዊት ጋንታ ቅድድም ብሽክለታ ኤርትራ ካብ ረቡዕ 8 ክሳብ ሶኒ 13 የካቲት ኣብ ርእሰ ከተማ ጋና ኣክራ ኣብ ዘካየደቶ ሻምፒዮን ቅድድም ብሽክለታ ኣፍሪቃ ዝተፈላለየ ዓወታት ሓፊሳ። ኣብዚ እዛ ጋንታ ንተቐዳደምቲ ሜሮን ተሾመ፣ ሄኖክ ሙሉብርሃን፣ ናሆም ዘርኣይ፣ ኣኽሊሉ ኣረፋይነ፣ ኤፍሬም ገብረህይወት፣ ዩኤል ሃብተኣብ፣ ሚልክያስ ቅዱስ ሓቒፋትሉ ዝቐረበት ንመበል 19 ግዜ ዝተኻየደ ሻምፒዮን ውድድር ጽርግያ፣ ሄኖክ ሙሉብርሃን ንኻልኣይ ዓመት ኣከታቲሉ ሻምፒዮን ሲኒየር ተቐዳደምቲ ኣፍሪቃ ክኸውን እንከሎ፣ ኣኽሊሉ ኣረፋይነ ድማ ኣብ ናይ ትሕቲ 23 ዓመት ተሸላሚ ብሩር ሜዳልያ ኮይኑ። ኣብ ውድድር ክሮኖሜተር ድማ ኣኽሊሉ ኣረፋይነን ሄኖክ ሙሉብርሃንን ብቐደም ተኸተል ኣብ ክሊ ዕድሚኦም ብሩር ከምኡውን ነሓስ ሜዳልያ ኣንጠልጢሎም። ብደረጃ ሃገር ኤርትራ ንሄኖክ ኣኽሊሉ፣ ናሆም ዘርኣይን ሚልክያስ ቅዱስ ኣገዲማ ኣብ ዘሳለጠቶ ውድድር ክሮኖሜተር ከኣ ንኣልጀርያ ስዒባ ካልኣይ ደረጃ ሒዛ። ኣትሌታት ኤርትራ፣ ኢትዮጵያ፣ ሱዳን፣ ኬንያ፣ ደቡብ ሱዳን፣ ኡጋንዳን ታንዛንያን ዝተሳተፍሉ ውድድር ፍርቂ ማራቶን ምብራቕ ኣፍሪቃ ብዓርቢ 10 የካቲት ኣብ ከተማ ምጽዋዕ ኣብ ዝተኣንገደሉ፣ ጓል 33 ዓመት ኦሎምፒካዊት ኣትሌት ናዝሬት ወልዱ ንመቐዳድምታ ብነዊሕ ጠንጢና ንኻልኣይ ተኸታታሊ ዓመት ትርኑዕ ዓወት ተጎናጺፋ። ናዝሬት ብተወሳኺ ኣብዚ ኤርትራውያን ኣትሌት ርግበ ሃብተስላሴን ናጻ ንጉሰን ካልኣይትን ሳልሰይትን ዝወጻሉ ዕለት ናይቲ መወዳደሪ ቦታ ክብረ ወሰን ብምስባራ ተሸላሚት 3000 ዶላር ኮይና። ብወገን ደቂ ተባዕትዮ ኣብ ዝተኻየደ ተመሳሳሊ ውድድር ኤርትራዊ ኦሎምፒካዊ ኣትሌት ዮሃንስ ገብረገርግሽ ሻምፒዮን ምብራቕ ኣፍሪቃ ክኸውን እንከሎ፣ ኤርትራዊ ኣትሌት ኣፈወርቂ ብርሃንን ኬንያዊ ኣትሌት ሙተቲ ዳንኤልን ድማ ካልኣይን ሳልሳይን ደረጃ ሒዞም። ካብ ሰንበት 19 ክሳብ ሰንበት 26 የካቲት 2023 ዝተሳለጠ መበል 15 ውድድር ብሽክለታ ዙር ሩዋንዳ፣ ፕሬዚደንት ሃገር ፖል ካጋመ ኣብ ዝተረኽበሉ፣ ብዓወት ኤርትራዊ ተቐዳዳማይ ኢጣልያዊት ፕሮ ኮንቲነንታል ቲም ግሪን ፕሮጀክት በርዲያኒ ሲኤስኤፍ ፌዛኔ ሄኖክ ሙሉብርሃን ተፈጺሙ። ሄኖክ ነዚ ረዚን ዓወት ዝጨበጠ ኣብ መኽፈቲ መድረኽ ሳልሳይ፣ ኣብ ካልኣይ መድረኽ ካልኣይ፣ ኣብ ሳልሳይን ሻሙናይን መድረኽ ከኣ ቀዳማይ ደረጃ ድሕሪ ምሓዙ እዩ። ብውህሉል ግዜ ልዕሊ ኩሎም ተቐዳደምቲ ተሰሪዑ ንብጫ ማልያ ዙር ሩዋንዳ ዋኒኑ ክገብራ ክኢሉ። ኣብዚ ዙር ማልያ ክለቡ ቴረንጋኑ ፖሊጎን ለቢሱ ዝኣተወ መትከል ኢዮብ ኣብ ሓሙሻይ መድረኽ ሳልሳይ ደረጃ ዝሓዘ ክኸውን እንከሎ፣ ብኣሰልጣኒ ሙሴ ኣስሄል ንዝተመርሐት ሃገራዊት ጋንታ ኤርትራ ወኪሉ ዝቐረበ ኣኽሊሉ ኣረፋይነ ኸኣ ኣብ ሰለስተ ዝተፈላለየ መድረኻት ህርኩት ተቐዳዳማይ ዝብል ክብሪ ኣብ ልዕሊ ምርካቡ፣ ኣብ ውድድር ማልያ ንጉስ ዓቐብ ብደቡብ ኣፍሪቃዊ ማርክ ኦሊቬ ፕሬዝደንት ተበሊጹ ካልኣይ ደረጃ ሒዙ። ኣትሌት ኣማኑኤል ሃብቶም ብሰንበት 5 መጋቢት ኣብ ካን ፈረንሳ ኬንያዊ ንገይጓ ኤቫንስ ዕዉት ኣብ ዝኾነሉ 10 ኪሎ ሜተር ዝርሕቀቱ ውድድር ጉያ ብ29 ደቓይቕን 7 ካልኢታትን ሳልሳይ ደረጃ ብምሓዝ ተሸላሚ ነሓስ ሜዳልያ ኮይኑ። ወዲ 16 ዓመት ኣትሌት ፍሪዶም ኣማኑኤል ብሸነኹ ብሰንበት 12 መጋቢት ኣብ ኢጣልያ ብዘካየዶ ብቮላ ቻምፒኖ ዝፍለጥ ውድድር ጉያ 10 ኪሎ ሜተር ብ30 ደቃይቕን 28 ካልኢታትን ቀዳማይ ብምውጻእ ዓባይ ዋንጫ ተሸሊሙ። ኦሎምፒካዊ ኣትሌት ዕቑበ ክብሮም ድማ ብሰንበት 19 መጋቢት ኣብ ስጳኛ ኣብ ዘካየዶ ቅድድም ማራቶን ባርሴሎና ነቲ ውድድር ብ2 ሰዓትን 5 ደቃይቕን 51 ካልኢታትን ዝኾነ ግዜ ብምዕማም ኣብ ፖድየም ንቑሩብ እኳ እንተተዓንቀጸ ብሉጽ ግዜ ከስንድ ክኢሉ። ብሰንበት 26 መጋቢት ኣብ ውድድር ፍርቂ ማራቶን ዌርቬን ሉፕ ኔዘርላንድ ዝተጸምደ ኣትሌት ሳምሶም ኣማረ ኸኣ ብ1 ሰዓትን 24 ካልኢታትን ራብዓይ ደረጃ ብምሓዝ ዘዕግብ ውጽኢት ረኺቡ። ዙር ኣልጀርያ ካብ ሰሉስ 7 ክሳብ ሓሙስ 16 መጋቢት 10 መድረኻት ኣብ ዘአንገደሉ ኤርትራውያን ተቐዳደምቲ ኣኽሊሉ ገብረ ህይወት፣ ዳዊት የማነን መትከል ኢዮብን ብሉጽ ውጽኢት ሓፊሶም። ኣብዚ ኤርትራ ብኣሰልጣኒ ዮናስ ዘካርያስ እናተኣለየት ዘካየደቶ ቅድድም ኣኽሊሉ ካብ ዕዉት ብጫ ማልያ ፈረንሳዊ ፖል ሄኒክን ብ4 ካልኢታት ጥራይ ተፈንቲቱ ሳልሳይ ደረጃ ሒዙ ኣብ መድረኽ ሽልማት ክድይብ ከሎ፣ ዳዊት ድማ ወናኒ ማልያ ንጉስ ዓቐብ ንምዃን በቒዑ። ንማሌዥያዊት ክለብ ተረንጋኖ ፖሊጎን ዝወከለ መትከል ብወገኑ ኣብ ውህሉል ነጥቢ ዓቐብ ሳልሳይ ተርታ ተሰሪዑ። ካብዚ ብተወሳኺ ናትናኤል ብርሃነ ካብ ክለብ ቤኮዝ በለዴሲ ኣብ ሻዱሻይ መድረኽ፣ ከምኡ እውን ናሆም መኮነን ሲምባ ካብ ሃገራዊት ጋንታ ኣብ 10ይን ዛዛምን መድረኽ ብተመሳሳሊ ሳልሳይ ደረጃ ሒዞም። ኣባል ሃገራዊት ጋንታ ኤርትራ ወዲ 31 ዓመት ሜሮን ተሾመ ድማ ብ17 መጋቢት ኣብ ኣልጀርያ ኣብ ዝተገብረ ቅድድም ክላሲክ ግራን ፕሪ ደ ላ ቪ ብኣልጀርያዊ ዮሱፍ ሪግዊግዊ ተበሊጹ ካልኣይ ደረጃ ብምውጻእ ትርኑዕ ዓወት ኣመዝጊቡ። ሃገራዊ ፈደረሽን ኩዕሶ እግሪ ኤርትራ ን13 ኣህጉራውያን ደያኑን ተሓጋገዝቲ ደያኑን ካብ ፊፋ ንዝተላእከሎም ባጅ ብ20 መጋቢት ዓዲሉ። እቶም ነቲ ኣርማ ፊፋ ዝሓዘለ ባጅ ዝተቐበሉ ደያኑ ኢንተርናሽናል ዳኛ ሄኖክ ተስፋ ሚካኤል፣ ኢንተርናሽናል ዳኛ ተኽሉ ሞጎስ፣ ኢንተርናሽናል ዳኛ ኢድሪስ መሓመድ፣ ኢንተርናሽናል ዳኛ ሙሴ በየነ፣ ኢንተርናሽናል ዳኛ ሱዛና ስመርኣብ፣ ኢንተርናሽናል ተሓጋጋዚ ዳኛ ሲራክ ሳሙኤል፣ ኢንተርናሽናል ተሓጋጋዚ ዳኛ ዓድል ሳልሕ፣ ኢንተርናሽናል ተሓጋጋዚ ዳኛ ሓጎስ ተኽለ ገርግሽ፣ ኢንተርናሽናል ተሓጋጋዚ ዳኛ ዮሃንስ ተወልደ፣ ኢንተርናሽናል ተሓጋጋዚ ዳኛ ኢዮቤል ሚካኤል፣ ኢንተርናሽናል ተሓጋጋዚት ዳኛ ኤልሳ ዮሃንስ፣ ከምኡውን ኢንተርናሽናል ተሓጋጋዚት ዳኛ ዮሃና ነጋሲ እዮም። ካብ 6 ክሳብ 12 መጋቢት ኣብ ኢጣልያ ብዝተቓንዐ መበል 58 ውድድር ብሽክለታ ቲሮኖ ኣድሪያቲኮ ዝተጸምደ ቢንያም ግርማይ ኣብ ካልኣይ መድረኽ ራብዓይ፣ ኣብ ሳልሳይ መድረኽ ከኣ ሳልሳይ ደረጃ ብምሓዝ ክልተ ግዜ ምስ ብሉጻት ሓሙሽተ ተቐዳደምቲ ተሰሪዑ። ካብ 21 ክሳብ 25 መጋቢት ኣብ ኢጣልያ ኣብ ዝተገብረ መበል 38 ውድድር ሰቲማና ኢንተርናስዮናለ ኮፒኤ በርታሊ ዝተቐዳደመ ናትናኤል ተስፋጽዮን ድማ ኣብ ቀዳማይ መድረኽ ሓሙሻይ ደረጃ፣ ኣብ ሳልሳይ መድረኽ ሻውዓይ ደረጃ፣ ኣብ ራብዓይ መድረኽ 10ይ ደረጃ፣ ከምኡውን ብ26 መጋቢት ኣብ መበል 45 ቅድድም ክላሲክ GP ኢንዳስትሪያ ኣርቲጂያናቶ ራብዓይ ደረጃ ሒዙ። ኣብ ውሽጢ ሓደ ወርሒ ኣርባዕተ ግዜ ምስ ብሉጻት 10 ተሰሪዑ ማሕረ ዝኾነ ውጽኢት ብምሕፋስ ደሚቑ። ወዲ ጋንትኡ ንናቱ ኦሎምፒካዊ ተቐዳዳማይ ኣማኑኤል ገብረ እግዚኣብሄር ብወገኑ ኣብዚ ኣስታት 200 ኪሎ ሜተር ዝሸፈነ ዳሕረዋይ ውድድር ብኣየርላንዳዊ ቤን ሄሊ ጥራይ ተቐዲሙ ካልኣይ ደረጃ ብምሓዝ ነቲ ናይቲ ዕለት ዓወት ድርብ ገይርዎ። ወርሒ ሚያዝያ። ኤርትራዊ ሽወደናዊ ኣሌክሳንደር ኢሳቅ ኣብ ወርሒ መጋቢት ብዘንጸባረቖ ብሉጽ ጸወታ ብ2 ሚያዝያ ናይ ወርሒ መጋቢት ዝበለጸ ተጻዋታይ እንግሊዛዊት ክለብ ኒውካስል ኮይኑ ተረቂሑ ንሽልማት በቒዑ። እዚ ወዲ 24 ዓመት ኣጥቃዓይ ብተወሳኺ ብ18 ሚያዝያ ደገፍቲ ብዝሃብዎ ድምጺ ንግብጻዊ ኣጥቃዓይ ክለብ ሊቨርፑል መሓመድ ሳላሕ ረቲዑ ሽልማት ብሉጽ ተጻዋታይ ፕሪምየር ሊግ ወርሒ መጋቢት ክቋደስ ክኢሉ እዩ። ወዲ 40 ዓመት ኣትሌት ብርሃነ ጸጋይ ብሰንበት 2 ሚያዝያ 2023 ኢትዮጵያዊ ኣትሌት ሚልኬሳ መንገሻ ዕዉት ኮይኑ ብዝወጻሉ ውድድር ማራቶን ደጉ ደቡብ ኮርያ ብ2 ሰዓታትን 7 ደቓይቕን 21 ካልኢታትን ሳልሳይ ደረጃ ብምሓዝ ስሙን ስም ሃገሩን ኣጸዊዑ። ብጀካ ብርሃነ፣ ኦሎምፒካዊ ኣትሌት ጎይትኦም ክፍለ ብወገኑ ኣብቲ ዕለት ሻድሻይ ደረጃ ሒዙ። ጓል 23 ዓመት ኦሎምፒካዊት ኣትሌት ዶልሺ ተስፉ ብሰንበት 16 ሚያዝያ ኣብ ኔዘርላንድ ኣብ ዝተቓንዐ ውድድር ማራቶን ሮተርዳም 2 ሰዓታት 21 ደቓይቕን 35 ካልኢታትን ንባሕሬናዊት ኢዩኒሴ ቹምባ ስዒባ ካልኣይ ደረጃ ብምሓዝ ረዚን ዓወት ጨቢጣ። ኦሎምፒካዊት ኣትሌት ናዝሬት ወልዱ ድማ ብዓወት ኬንያዊት ሄለን ኣቢሪ ኣብ ዝተዛዘመ ውድድር ማራቶን ቦስተን ሕቡራት መንግስታት ኣሜሪካ ብ2 ሰዓታት 23 ደቃይቕን 25 ካልኢታትን ማራቶን ሻድሻይ ደረጃ ሒዛ ምስ ብሉጻት 10 ኣትሌታት ተሰሪዓ። ተቐዳዳማይ ጀርመናዊት ኮንቲነንታል ክለብ ባይክ ኤድ ዳዊት የማነ ብ16 ሚያዝያ ሰንበት 200.9 ኪሎ ሜትር ርሕቀት ኣብ ዝሸፈነ መበል 37 ውድድር ክላሲክ ቱር ዱ ዱብ ብዘንጸባረቖ ንኡድ ጸወታ ማልያ ህርኩት ተቐዳዳማይ ተሸሊሙ። ተቐዳዳማይ ደቡብ ኣፍሪቃዊት ኮንቲነንታል ክለብ Q36.5 ወዲ 21 ዓመት ናሆም ዘርኣይ ብ23 ሚያዝያ ኣብ ውድድር ክላሲክ ሲሉስትራድ ዲማርኮ ፓንታኒ ኢጣልያ ሳልሳይ ደረጃ ብምሓዝ ኣብ መሬት ኤውሮጳ ናይ ገዛእ ርእሱ ዝበረኸ ዓወት ክጭብጥ ከሎ፣ ተቐዳዳማይ ክለብ ኤሪቴል ጴጥሮስ መንግስ ድማ ብ30 ሚያዝያ ኣብ ዝተዛዘመ ውድድር ዞባ ማእከል ዕዉት ዘዋሪት ዋንጫ ናይቲ ዞባ ብምዃን ዓባይ ጽዋእ ሰፍሲፉ። ብክለብ ደረጃ ጋንታ ኣስቤኮ ቀዳመይቲ፣ ክለባት ኤሪቴል፣ ደንደንን ሰምበልን ድማ ካብ ቀዳማይ ክሳብ ራብዓይ ደረጃ ተሰሪዐን። ወርሒ ጉንበት። ተቐዳዳማይ ቤልጂማዊት ኮንቲነንታል ክለብ ሰርከስ ሪዩዝ ቴክኖርድ ኣኽሊሉ ኣረፋይነ ባሕቲ ጉንበት ኣብ ጀርመን ኣብ ዘሳለጦ 108 ኪሎ ሜትር ዝዓመመ መበል 58 ቅድድም ክላሲክ ኤሽቦርን ፍራንክፈርት ሳልሳይ ኮይኑ ብምእታው ኣብ ካልኣይ ናይ ፕሮፌሽናል ውድድሩ ደርማስ ዓወት ኣመዝጊቡ። ብጀካ እዚ ንሱ ብሶኒ 29 ጉንበት ኣብታ ሃገር ኣብ ዝገበሮ ውድድር ክላሲክ ቮልክስባንክ ጊሮ ሓሙሻይ ደረጃ ሒዙ። ትስፉዋት ተቐዳደምቲ ወዲ 20 ዓመት ዓወት ኣማንን ወዲ 23 ዓመት ዩኤል ሃብተኣብን ንዝለዓለ ስልጠና ኣብ መወዳእታ ወርሒ ጉንበት ናብ ሃገረ ፈረንሳ ኣምሪሖም። እቲ ካብ ዝተፈላለያ ሃገራት ንዝተላእኩ ውልዶ መንእሰያት ዝወሃብ ትምህርቲ ናይ 3 ኣዋርሕ ዕምሪ ዘለዎ እዩ። ካብ 1997 ዓመተ ምህረት ኣትሒዙ ንኣስታት 26 ዓመታት ምስ ክለባት ዳህላክ፣ ቀይሕ ባሕሪ፣ ኣኽርያ፣ ገዛ ባንዳ፣ ዕዳጋ ሓሙስን ኣስመራ ቢራን ከምኡ እውን ሃገራዊት ጋንታ ኤርትራ ተሰሊፉ ክጻወት ዝጸንሐ ወናኒ ፍሉይ ጥበብን ድንቂ ተውህቦን ኩዕሶ እግሪ ኣከፋፋሊ መድሃኔ ግሃደ ብ4 ጉንበት ብወግዒ ጫምኡ ብምስቃል ካብ ጸወታ ኩዕሶ እግሪ ተሰናቢቱ። ካብ ዞባ ማእከል ከይወጸና ክለብ ኩዕሶ እግሪ ደንደን ብ7 ጉንበት ንክለብ ኣልታሕሪር 3 ብ0 ብምስናፍ ዋንጫ ናጽነት ኤርትራ 2023 ዓመተ ምህረት ሰፍሲፋ። ብቐዳም 6 ጉንበት ኣብ ሄልስቦርግ ሽወደን ኣብ ዝተገብረ ውድድር ጉያ ኣትሌት ሳሙኤል ርእሶም ንመቐዳድምቱ ብነዊሕ ርሕቀት ራሕሪሑ ብ28 ደቃይቕን 46 ካልኢታትን ቀዳማይ ብምውጻእ ረዚን ዓወት ጨቢጡ። ኣብ ተመሳሳሊ ዕለት ኣብ ጀኔቭ ስዊዘርላንድ ኣብ ዝተሳለጠ ውድድር ጉያ 10 ኪሎ ሜትር ኤርትራዊ ተስፋይ ፈልፈለ ኣሰር ኬንያዊ ኣትሌት ቢራን ኩምቹምባን ፈረንሳዊ ኣትሌት ማክሲም በርጌቶን ብምስዓብ ሳልሳይ ኮይኑ ኣብ መዛዘሚ መስመር በጺሑ። ኣካሎም ዝተጎድኡ ብዓረብያ ስንኩላን ወይ ከኣ ዊልቸር ኣብ ዘሰላሰልዎ ውድድር ፍርቂ ማራቶን ስዊዘርላንዳዊ ማርሰል ሁግ ዕዉት ክኸውን እንከሎ፣ ኤርትራውያን ኣትሌታት ማቴዎስ ርእሶምን ስብሃቱ ከሰተን ድማ ብቐደም ተኸተል ሳልሳይን ሻሙናይን ደረጃ ብምሓዝ ንኡድ ውጽኢት ረኺቦም። ብሰንበት 7 ጉንበት ኬንያዊ ቱሲላስ ቀዳማይ ኣብ ዝወጻሉ ውድድር ማራቶን ጀኔቭ ድማ ኣትሌት ፔትሮ ማሙ ካልኣይ ደረጃ ብምሓዝ ኣብ ፖድዮም ክድይብ ከሎ፣ ክብሮም ወልደሚካኤል ከኣ ሓሙሻይ ተርታ ተሰሪዑ። ኣብ ውድድር ፍርቂ ማራቶን ጀኔቭ ድማ ኤርትራዊ ስዊዘርላንዳዊ ኣብርሃም ታደሰ ንኬንያዊ ኤሪክ ሊዮን ንዴማ ተኸቲሉ ካልኣይ ደረጃ ብምሓዝ ተሸላሚ ብሩር ሜዳልያ ኮይኑ። ሰለስተ ኤርትራውያን ኣማኑኤል ገብረእግዚኣብሄር፣ ናትናኤል ተስፋጽዮንን ሄኖክ ሙሉብርሃንን ካብ 6 ክሳብ 28 ጉንበት ኣብ ዝተኻየደ መበል 106 ውድድር ግራንድ ቱር ጂሮ ዲ ኢጣልያ ተኻፊሎም። ኣብ ራብዓይ መድረኽ ሻድሻይ ደረጃ ብምሓዝ ብሉጽ ውጽኢት ዝረኸበ ኣማኑኤል ገብረእግዚኣብሄር ኣብዚ መድረኽ ብዘርኣዮ መሳጢ ጸወታ፣ ከምኡውን ሄኖክ ሙሉብርሃን ኣብ ሻብዓይ መድረኽ ብዘንጸባረቖ ብቕዓት፣ ኣፍቀርቲ ቅድድም ብሽክለታ ኣብ ማሕበራዊ ሜድያ ትዊተር ብዝሃብዎ ድምጺ ሽልማት ህርኩት ተቐዳዳማይ ተዓዲሎም። ኣብ ውድድር ግራንድ ቱር ንፈለማ ግዜ ዝተሳተፈ ሄኖክ ንብምሉኡ 21 መድረኻት ክዛዝሞ ከሎ፣ ናትናኤል ተስፋጽዮን ኣብ መበል 11 መድረኽ ብሕማም፣ ኣማኑኤል ከኣ ኣብ መበል 16 መድረኽ ብመውደቕቲ ኣቋሪጾሞ። ኣትሌት መርሃዊ መብራህቱ ብ20 ጉንበት ኣብ ውድድር 10,000 ሜትሮ ፈርናንዳ ሪቤሮ ጎልድ ጋላ ፖርቱጋል ንቕድድሙ ቀዳማይ ኮይኑ ብ28 ደቃይቕን 7 ካልኢታትን ብምፍጻም ታሪኽ ክሰርሕ ከሎ፣ ኣትሌት ሞጎስ ሹማይ ድማ ንጽባሒቱ 21 ጉንበት ዕዉት ውድድር ፍርቂ ማራቶን ጀሶሎ ሙንላይት ሃፍ ማራቶን ቬኔስያ ኢጣልያ ብምዃን ስሙ ኮሊዑ። እዚ ወዲ 26 ዓመት ነቲ ዝተመደበ ርሕቀት ንምዕማም 1 ሰዓት 2 ደቓይቕን 39 ካልኢታትን ወሲዱሉ። ኣብ ተመሳሳሊ ዕለት ኤርትራዊት ኣሜሪካዊት ኣትሌት ወይኒ ቀላቲ ንኢትዮጵያዊት ሚዛን ኣለም ተኸቲላ ኣብ ውድድር 10,000 ሜተር ትራክ ናይት ኦፍ 10,000 PBS ዓባይ ብሪጣንያ ካልኣይ ደረጃ ብምሓዝ ደሚቓ። ኤርትራዊት ፈረንሳዊት መቕደስ ወልዱ ብወገና ፈደረሽን ኣትሌቲክስ ፈረንሳ ኣብ መርበብ ሓበሬትኡ ብመሰረት ዝኣከቦ ድምፂ 69% ድምፂ ብምርካብ ብ16 ጉንበት ናይ ወርሒ ሚያዝያ ዝበለጸት ኣትሌት ፈረንሳ ኮይና ተመሪጻ። ሄኖክ ሙሉ ብርሃን ብ2 ሰነ ኣብ መበል 59 ውድድር ጂሮ ደ ኣልፐኒኖ ኢጣልያ ሳልሳይ ደረጃ፣ ናትናኤል ተስፋጽዮን ብ5 ሰነ ኣብ ካልኣይ መድረኽ መበል 75 ውድድር ሲትሪዩም ዱ ዶፊን ፈረንሳ ብተመሳሳሊ ሳልሳይ ተርታ ተሰሪዖም ኣንጸባራቒ ዓወት ክድልቡ ከለዉ፣ ቢንያም ግርማይ ድማ ብ4 ሰነ ኣብ መበል 103 ውድድር ክላሲክ ብራስለስ ራብዓይ ደረጃ ሒዙ ዘኹርዕ ውጽኢት ረኺቡ። ካብ 11 ክሳብ 18 ሰነ ብዝተቓንዐ ዙር ስዊስ ዝተሳተፈ ቢንያም ብተወሳኺ ኣብ ካልኣይ መድረኽ ናይቲ ዙር ኣንጻር ክኢላታት ሸኮ ዓለምና ኣርናውድ ዴማረን ቮት ፋን ኤርትን ገጢሙ ቀዳማይ ኮይኑ ብምዕዋቱ ስሙ ንማዕከናት ዜና ቅድድም ብሽክለታ ዓብሊሉ። ናትናኤል ብርሃነን ዳዊት የማነን ካብ 6 ክሳብ 9 ኣብ ዝተኻየደ ውድድር ብሽክለታ ስኮዳ ቱር ማውሪሸስ ደሚቖም። ኣብቲ ዙር ናትናኤል ብርሃነ ኣብ ሳልሳይ መድረኽ ቀዳማይ ብምውጻእ ድሕሪ ነዊሕ እዋናት ናብ ዓወት ክምለስ ከሎ፣ ዳዊት የማነ ድማ ኣብ መኽፈቲ መድረኽ ሳልሳይ ደረጃ ሒዙ። ብጀካዚ ሰነ 11 ኣብ ተመሳሳሊ ሃገር ኣብ ዝተቐንዐ ውድድር ክላሲክ ኮክት ማሙት ዳዊትን ናትናኤልን ንኣልጀርያዊ ዩሱፍ ሪግሪዊ ስዒቦም ካልኣይን ሳልሳይን ኮይኖም ተመራሪሖም ብምእታው ህጡር ዓወት ሓፊሶም። ዳዊት ብተወሳኺ ብ17 ሰነ ኣብ ፈረንሳ ብዝተሰላሰለ ቀዳማይ መድረኽ ቱር ዱ ፔይ ዶ ሞንት ብሊያኽ ሓሙሻይ ተርታ ተሰሪዑ። ኣትሌት ናሆም ኤርምያስ ሰንዓፈ ብ11 ሰነ ካብ ኢትዮጵያ፣ ኬንያ፣ ኡጋንዳ፣ ታንዛንያን ደቡብ ሱዳንን ዝመጹ ኣትሌታት ኣብ ዝተቐዳደሙሉ ውድድር ማራቶን ኣስመራ ዕዉት ኮይኑ ብምውጻእ ታሪኻዊ ዓወት ተጎናጺፉ። ኣብቲ ውድድር ኡጋንዳዊ ኣትሌት ቤን ቺልዊን ካልኣይ ደረጃ ክሕዝ ከሎ፣ ክብሮም ዑቕበ ከኣ ሳልሳይ ኮይኑ ኣትዩ። ደቂ ኣንስትዮ ኣብ ዘካየድኦ ህልኽ ዝመልኦ ቅድድም ከኣ ኦሎምፒካዊት ኣትሌት ራሄል ዳንኤል ንኦሎምፒካዊት ኣትሌት ናዝሬት ወልዱ ብጸቢብ በሊጻ ቀዲማ ሪበን ዓወት ክትቆርጽ ከላ፣ ኦሎምፒካዊት ዶልች ተስፉ ድማ ንኽልቲኤን ስዒባ ብምእታው ኣብ ፖድዮም ተኻፊላ። ሻምፒዮን ውድድር ጽርግያ ኤርትራ 2023 ብሰንበት 25 ሰነ ኣብ ከተማ ኣስመራ ብዝተኻየደሉ ተቐዳዳማይ ክለብ ደንደን ዓወት ኣማን ቀዳማይ ብምውጻእ፣ ካብ ሲኒየርን ክሊ ዕድመ ትሕቲ 23 ዓመትን ሻምፒዮን ኮይኑ ተውላ ጋማ ዓወት ኣሲሩ። ጴጥሮስ መንግስን ሄኖክ ሙሉ ብርሃንን ከኣ ካልኣይን ሳልሳይን ደረጃ ሒዞም። ካብ ሲኒየር ደቂ ኣንስትዮ ቅሳነት ወልደ ሚካኤል ካብ ክለብ ስራይር ሳዋ፣ ካብ ጁኒየር ደቂ ኣንስትዮ ሮማን ጉዑሽ፣ ካብ ጁኒየር ደቂ ተባዕትዮ ሜሮን ምስግና ዘውዲ ሻምፒዮን ደፊኦም። ዓርቢ 23 ሰነ ኣብ መስመር ማይ ድምነት ዓዲ ንፋስ ኣብ ዝተገብረ ውድድር ክሮኖሜተር ከኣ ኣብ 2019 ዕዉት ዝነበረ ኣማኑኤል ገብረ እግዚኣብሄር ደጊሙ ብዝቐልጠፈ ተቐዳዳማይ ብምዃን ክብሪ ሻምፒዮን ሒዙ። መርሃዊ ቅዱስን ኣኽሊሉ ኣረፋይነን ድማ ብቐደም ተኸተል ተሸለምቲ ብሩርን ነሓስን መዳልያ ኮይኖም። ካብ ሲኒየር ደቂ ኣንስትዮ ተቐዳዳሚት ክለብ ደንደን ኣድያም ዳዊት ሻምፒዮን ክትከውን ከላ፣ ካብ ክሊ ዕድመ ትሕቲ 23 ዓመት ደቂ ተባዕትዮ ኣኽሊሉ ኣረፋይነ፣ ካብ ጁኒዮር ደቂ ተባዕትዮ ሳሙኤል ሓየሎም፣ ካብ ጁኒየር ደቂ ኣንስትዮ ተቐዳዳሚት ዞባ ደቡብ ሚዛን ሃብተ ስላሴ ዕዉታት ኮይኖም። ክቡራት ተኸታተልትና፣ ንሎሚ ዳሊናዮ ዝነበርና ሰሙናዊ መደብ ስፖርት ኣብዚ ፈጺምና ኣለና። ዝመጽእ ሰሙን ክሳብ ንራኸብ፣ ንኹልና ሰላምን ጥዕናን ክኾነልና ንምነ።